ብዙሕ ታሪኻዊ ምክንያታት ኣለዎ ናይ ግብጽ ደገፍ ንኤርትራ ግብጽ ኤርትራን የደገፈችበት ብዙ ታሪካዊ ምክንያቶች አሉ ወይ ደገፍ ተዳነ ነይሩ ኮይኑ ንኤርትራ ከም ሞጓጤ ንኢትዮጵያ ቅሳነት መኽልኢ መሳርሒ እምበር ግብጻውያን ኤርትራን የደገፉበት ወይም ግብጽ ኤርትራን የደገፈችበት ምክንያት ኢትዮጵያን ሰላም ለመንሳት ነው ለኢትዮጵያ ስራ ለመስጠት ኤርትራ ናጽነታ ክትረክብሞ ልኡላውነት አረጋጊጫ ክትነብር ትኽእላ ዝብል ሐሳብ አይነበረን ኤርትራ ነፃ አገር ትሆናለች ሉዓላዊ መሆና በሰላም ትኖራለች ብለው አይደለም ሓደ ካብ ዓቢ ስትራቴጂያዊ ጸገም ግብጺ ናይ ኒል ማይ ዋናው የግብጽ አጀንዳና ስትራቴጂካዊ ጉዳይ የአባይ ውሃ ነው ኣብዚ ማያት ዝህልሙ ቁጥጥር ናይ ግብጺ ብዘይካ ብዘይ ምርግጋ ናይተን ኣብ ውሽጢ ማይ ዝብገሰሉ ቦታ ዘሎ ሃገራት ክመጻእ ይኽእልኒ ዝብል እምነት ነይርዎም ግብጾች የውሃው መነሻ የሆኑት ሀገራት ካልተበጠበጡና ሰላም ካላጡ በስተቀር ይህንን ውሃ እኛ እንቆጣጠረውም የሚል የጸና እምነት አላቸው እዚ አሉታው ጠማምታ ዝኸመይ ገይሩ ማዕቢሉ ኣብ ናይ ግብጽ ፖለቲከኛታት ናቱ ታሪክ ኣለዎ የግብጽ ፖለቲከኞች ለምን ይህንን አመለካከት ያዙ የሚለው የራሱ ታሪክ አለ